Hi guys, we brought Mama Letu. This is gonna be me asking her background. I'm very curious. So ሎሚ መዓልቲ ምፅኤልኩም ዘለኹ ማማ ለቱ ታሪክ ህይወታ ክሓታ ኢለ መፂና ኣለና። ለትየይ። ኣቤት። ከመይ ውዒልኪ? እግዚኣብሔር ይመስገን። She did not want to do it. I'm making her do it. I'm just kidding. ሎሚ መዓልቲ እንታይ ኣምፅኤክ መሊሰ? መጀመርያ ብቐዳማይ ንእሽተይ ሓቲተኪ ናይ ሞቲቬሽን ኢልና ዝገበርናዮ ብዙሓት ሰባት ከምቲ ኣደይ ሓሊፋቶ፣ ዓባይ ሓሊፋቶ፣ ኣነ ከምዚ ኮይነ ዝብል ታሪክ ኣሎ። ኣዴታት ከዓ ብዙሕ ታሪክ ኣለክን። ሕጂ ስለቲ መዓረይ ንእሽተይ ክፈልጦ ምእንቲ ክሓተኪ እየ። ለትየ መዓረይ ኣበይ ተወሊድኪ፣ ኣበይ ዓቢኺ? መጀመርያ መፋለጢ ምእንቲ ክፈልጥና። ገርጠጢ። ኣበይ ገርጠጢ? ጉሕፂዓ። Okay, and ኣብ ጉሕፂዓ ተወሊድኪ ዓቢኺ። ምስ ኣቦኽን ኣዴኽን ዓቢኺ? ኣነ ምስ እንዳ ኣባሓጎይ እየ ዓብየ። ኣቦይ ንከተማ ስለ ዝወፀ፣ ኣነ ምስ ኣደይ ብንእሽተይ ስለ ዝመተት ምስ እንዳ ኣባሓጎይ እየ ዓብየ። ፅቡቅ ገይረ ዓብየ። ኣይፈልጥን እየ ከም ዝመተህኒ ኣደይ ኣይፍለጠንን እዩ ነይሩ። So ኣቦኺ ነቦሓጎይሲ ኣቦኡን ኣዲኡን ኣዕብዮም ኢኺ? እዋ። ለተይ፣ ኣይተፈለጠንን ምስ ዓባይ ምስ ኣቦሓጎይ ዓብየ ኢልኪ። እዋ። ምኽንያቱ ከዓ እንታይ ማለትኪ እዩ ኣይተፈለጠክን? ቆልዓ ስለ ዝነበርኩስ፣ ቆልዓ ስለ ዝነበርኩስ ኣቦይ እንዳመፀ፣ ኣቦይ ኩሉ ግዜ እንድዩ ምሳይ ኣብ ጎነይ፣ ግን ምስኣቶም ዝያዳ ስለ ዝዓበኹሲ ስጋ ዓብየ ኣመርዕዮምኒ፣ ኣቦይ ኣመርዒኒ። ኣቦይ ኣይገደፈንን፣ ኣብ ጎነይ እዩ ዘሎ። ኣነ ግን ዓብየ ምስኦም ተመርዕየ ወሊደ ስጋዕ ገነት ጓለይ ቆልዓ ዓመት ክኸውን ፀኒሖምለይ። እውን ነይሮም ስጋዓት እወ፣ ገነት ጓለይ ቆልዓ ዓመት ነይራ። ኦኬ። በቃ። ጓል ክንደይ ዓመት ነርኪ ና ማማ ናይ ክትሞት ከላ? ጓል ኣደይ ክትሞት ከላ? እወ። ጓል 4 ዓመት ይብለና። 4 ዓመት። ዋው። ሕጅስ 4 ዓመት ዝገርም እዩ። 4 ዓመት ኣይፈልጣን። ሲ ኣገዳሲ ግዜ ናይ ኣዴኺ እዋ፣ ኣነ ሓንቂቐ ስለ ዳዕበኹሲ ኣደይ ከም ደይመተት እየ ዝሓስቦ ነረ። ምኽንያቱ ዝዳሕራይ ልቢ ምስ ገበርኩ እዮም መይታ ገለ ኩሉ ዝሰምዕ እምበር። እዋ። ንሳቶም ስለ ዝኾኑ ደዕበዩንስ ኣይፈልጥን እየ ነረ። ኣደይ ከዓ ብዙሕ ፍቕሪ ኣርእዮም ኣዕብዮም። እዋ፣ ፍቕሪ ሓንቂቐ፣ ብጣዕሚ ሓንቂቐ ዓብዮም እንዳ ዓል ኣቦይ። ሓንቂቖምኒ እዮም። ኣቦይ ከዓ እንዳመፀ እንዳኸደ ከዓ ኣቦይ ከዓ ሓንቂቐኒ እዩ። ኣቦይ መዓረይ ሓንቂቐኒ ብጣዕሚ። ኣቦኽሲ ጓለይ እንዳበለ ኣቦይ ከዓ ኣቦይ ሲለቴ ሓንቂቐኒ ኢልኩም። ንሕና ከማንሲ እግዚኣብሔር ይመስገን ኣሕንቂቐና እዩ ንኩላህና ማለት እዩ። That's good. እዛ ጓለይ ጸላም ዓይነይ እንዳለ ዕብይኒ ወ ድሌተይ እንዳኸደኑ ሰኣን ዘይፍለጥ ነበረ። ሽዑ ኣነ ብህፃነይ ባይታ ኣይረገፀን እግረይ። ገዚኡ የምፃለይ ብመብራህቱ ኣቦይ ቀሺ ግደ ከምኡ። ሕጂ ደቂ ክልተ ኣቦታት ሲ ክልተ ኣቦታት ኮይኖም እዮም ዝስምዑኒ ነይሮም። ክዳን እንተኾነ ድርብ እዩ ዝኽደን ነይሩ፣ ጀዲድ ዝበሃል። ኣነ ግን ጀዲድ ኣይጠዓምክዎን። እንታይ እዩ ድርብ? እዚ ጀዲድ ዝበሃል ድርብ ክዳን ሲ ባዕሎም ሰፍዮም ድርብ ይበሃል ነይሩ። ሕጂ ኣብቲ ግዜ ኣነ ዝነበርኮ ግን ሕንቃቐ ኣቦይ ከዓ ኣስመራ ምስ ወፀ ብሕልፊ ከዓ ኩሉ ናይ ጓል ከተማ።